زبل أو أتكرنا إنا برأس رخبت بحال أو أتكرنا إنا خنزرارب سلازي رأس رخبت حفشاوي أبزن الزارب والحجن ريو نود سب انتاي زدليو سلام انتاي كي رأس رخبت يدلي نزبل قلا يكن في التنين أنا ود سب زدليو رأس رخبت دي رأس فلتت دي رأس عبيد دي وحابت دي عود دي جزا ويزن أبي انتاي زدليو سب كدلي يخلص انتاي زدليو زلو حجي كيدنا نريو نفتشو أبزي كنبل كلنا أبزوم سب زدليس انتاي ገዛድ ዘድልዮ ዘሎ ንብረት ዲ ንዋት ዲ ወይ ድማ ሃብቲ ዲ ዝና ዲ ወይ እንታይ ዘድልዮ ዘሎ ሰብ ኣብ ምድሪ ክነብር ከሎ ሕጂ መሰረታዊ ዝኾነ ነገራት ኢና ክንሪኦም ምክንያቱ ኣብ ምንባር ሓደ ካብ ዝገበርኮ ሪሰርች መፅናዕቲ ክገብር ከለኹ ኣብ ምንባር ዝገጥሙና ሽግራት ካበይ እዩ መበገሲኦም ስለምንታይ እዩ ዝተመሳቐለ ሓዳር ዝህሉ ስለምንታይ እዩ ፍትሕ ዝህሉ ስለምንታይ እዩ ስቃይ ዝህሉ ስለምንታይ እዩ ባእሲ ዝህሉ ስለምንታይ እዩ ኣብ ቢዝነስ ዕውት ዘይትኸውን ስለምንታይ ኣብ መንፈሳውነት ዕውት ዘይከውን ሰብ እንታይ እቶም ፀገማት ስለምንታይ ሰላም ዘለዎ ሕጉስ ዝኾነ ደስታ ዘለዎ ሂወት ክነስተመቐር ዘይንክእል ዝብል ሕቶታት ከልዕል ምጀመርኩ ኣብዛ መፅሓፍ ፅሒፈዮም ኣለካ ኣብ ዝርብር ብመርዓይ ትብል መፅሓፈይ ሓደ ኣብ ትክክለኛ ቦታኻ ዘይምርካብ እዩ ኣብ ትክክለኛ ቦታኻ ዘይምርካብ ማለት ርእሰ ረኽበት እዩ ዝንዛረቦ ሎሚ ሕጂ ንዛረቦ ኣርእስቲ ክኸውን እቲ ካልኣይ ነጥቢ ድማኒ ካብ ፈጣሪ ዝብገስ ንፍጡር ተፈጥሮ ዝዕንግል ዘበልፅግ زحبحب حساب ويدما كابزي محسابي زي أتوم نحرد أخت حسب زي كيلكا حدا شجرك في الترخل بخال الزراربة قنع زخونة فلتت ويدما قنع زخونة حساب كده من خاب زي مخال زبقس يوم أب حداركا أب معبايك والعا أب مسمس آمتخا أب بيزنس أب منفساونت أب محزنت أب منباركا أب التحساس بخا أب نجزار سخاز اللي كمل خاطها زبالاشي الثالثة ما نخترداء زي كونس نخد ملس مسمعي أتي نخترداء خنبل كلنا وخلا الزراربا سب بزح زي كزارب كله نخملس يلو إذا الزارب كسمع كل دما نخملس يلو إذا سمع وخلا الزراربا كتزارب كل خاص نتسب كتأمنه ندحر كسمع كل خاص ما نتسب يود لك هم لسول عينة أبا هلا إنا نجبره كابزي يوم تبقى حجي كيدنا نلو من ريو خدما أبزي أبتخكلن يا وتخازي مركبي من الوقت سلازي نخترداء خاص سمع زبل أب art of communication كلاس جميرنا يزلنا حجي أو بعمقات نزارب اللي أبزي يناقل مأكل غيرنا حجي لو مخن الزارب أبزي أبتخكلن يا وتخازي زي مركب زبل دلو أبتخكلن يا وتو زي مركب سب انت عملت آتن بدلاتن كم زفتسم دار أنا يهن متسينا حفشاو جنرال زخوانا سئلخا خلو ناي نود سب زلي رأس رغبتي قال منو ما يدلي نود سب حجي ماستر محاس بيشتي محاس ديجري محاس قلم محاس إذا أتم كلهم كيدنا ولا حنتي كوسهلنا يقولون يوم أي وسهلنا يوم كلكم كله رأسنا أنت زي رخيبنا رأسنا خاطر رخيب كا ديجري تتمهار كا ماستر تتمهار كا ولا خالد تتمهار كا تجمع دلله يكونن بيزنس تدخل كا قلت تدخل كا ونتجمع دلله يكونن الشجر قن رأسها خير خب كات خدهم كيدن حرد أخوي نمجن أنت علومي عمت علوم عمصهم دما حيالي زخون سلازي كيدنا خنريهم كلنا أب حدارنا أب زمدنانا أب نبرانا أب هيوتنا اتزعابي مالت شجر زفتر ويدما صقم زفتر رأس رخبتي مالت مخنياتو رأس رخبت نحطو سلامنتاي تنبر على هاي ملس بزح غزي سلامنتاي تمرعي خايا ندحر دال كان حادثه وي سلامنتاي تمرعي خيو فتيو دحاني طبايو غلينا نمرعي ويدما سلامنتاي وليد كن دحر دال كاي ولاد وهبت املاخي سلازي وليدي سلامتاي تمرعيخا حد قدف سلامتاي تمرعيخا كاب حدات كهدم قلي زبل سب بزح غزي عب حتتات كريو خلخو مسحاتكم زبل سو ملسي خوز قبون سودي ايكونن يقن رأس رغبات نعوم سلازم السرناي حجي رأس رغبات كنبل كلنا سي نتوم بتلم دعون خدوم سي بتتخكل زخوانا من قدوم كن كدوم يحجزنان مالتي سلازي سلامتاي تنبر اللخا نزبل حتو زملس رأس رغبتي سلامنتاي تنبر اللها زبل حتو زملس رأس رخبتي إذا حتو سلامنتاي قليل حتو خي مسلاكم مخنياتو نبزح نقرات كنريو خلنا أب هيوتنا كاب حدقا حرخ قبرنا زخيل حدا برينسيبلي نقرات كن حتى تكلنا سلامنتاي إذ قبرهم زلهو كنبل انت داخي إلنا سلازي تزعابي حتو خن حتو نخيل سلازخوانا سلازي بيزنس كجمر كالخا سلامنتاي
ጉዳይ ቤተ እምነት ክኾን ከሎ ስለምንታይ ኣብ ነፍሲ ወከፍ ስለምንታይ እንድሕር ኣለውካ ኮይኖም እቲ ዝበለፀ ነገር ክተፍሪ ትኽእል ካልእ ትርጉም ምንባርካ እንታይ እዩ እውን ክትፈልጥ ዝሕግዘካ ሕቶ ርእሰ ረኽበት እዩ እንደን ስለምንታይ ክትምርዖ ስለምንታይ ትወልድ ኣነ መን እየ ዝብል ሕቶ ብዙሕ ግዜ ሰብ ዝኣነ መን እየ ከልዕላ ይደለይኒ ከይመለሳ ክሓልፍ ዘለካ ምድሪ ማንም ሰብ ሕጂ ዋላ ኣብ ዙርያኹም ዘሎ እንድሕሪ ከይድኩም ሓይትኩሞ መን ኢኻ እንድሕር ዳኢልኩም ሓይትኩሞ እዚኣቶም ሕቶታት ኣይትሕተተን ዝብለኩም ሰብ እውን ኣይስእኑን እዮም ካብ ሕልፍ ዝበለ ከዓኒ ብስሞም ኣነ ክስተ እየ ኢሉ ክነግረኩም ይኽእል እዩ ገሊኡ ድማ ብሃይማኖት ክነግረኩም እዩ ገሊኡ ብብሄር ገሊኡ ብቋንቋ ገሊኡ ብፆትኡ ገሊኡ ብዕድሙ ገሊኡ ብደረጃ ትምህርቱ ሕጂ መን ኢኻ እንተኢልካይ ሓደ ሰብ ወይ ኣነ ስመይ ኩስተይ ይበሃል ድሕረ ባይታ ኣላለይኩም ወላ ኣነ ዓንቲ ከላለይኩም ከለኹ ድሕረ ባይታ ኣላለይኩም በር መንነት ኣይኮንኩን ኣላለይኩም ድሕረ ባይታይ ግን ኣበናይ ድሕረ ባይታ ከም ዘለኹ ካበናይ ሂስትሪ ወይ ካበናይ ባክግራውንድ ከም ዝመፃኹ ትፈልጡ እንተዘይኮይኑ ንሱ መንነት ዝገልፅ ኣይኮነን ደረጃ ትምህርቲ ዝጠቐስክልኩም ወይ ድማ ካልኦት ዝጠቐስክልኩም ምሲ ንናተይ መንነት ዝገልፁ ይኮነን ኣነ ዝሓለፍኩም ባክግራውንድ እዮም ዝገልፁ ስለዚ ሕቶ ርእሰ ርክበት ሕቶ ስለምንታይ ስለ ዝምልስ ርእሰ ርክበት ስለዚ ድማ ርእሰ ርክበት ዘድልየና ኣነ መን እየ እንድሕር ዳ ኢለ ሓደ ሰብ ክምልሰልካ ዝኽእል ክስቶ ይበሃል ከምዚ ተመርዐ ከምዚ ወሊደ ኖ ንስኻሲ መን ኢኻ ብዛዕባ ላሌና ኣይኮነን ንብለካ ዘለና ብዛዕባ ናይ ድሕረ ባይታኻ ላሌና ኣይኮንና ንብለካ ዘለና ድሕረ ባይታ ምልላይ ኦፍኮርስ እዎ ንሱ እዩ ግን ንስኻ መን ኢኻ ንዝብል ሕቶ ኣነ መን እየ ዝብል ሕቶ ይምልስ እዞም ኣብ ላዕቲ ዝጠቐሱን ካልኦትን ሕቶታትን ክምልስ ንረኽቦ ርእሰ ርክበት ሕጂ ናይ ርእሰ ርክበት እቲ ሓደ ክንሪኦ ዝደሊ ነጥቢ እንታይ እንድሕር ዳ ኢልና ዲፕ ኣብ ውሽጥኻ ዘሎ ሰላም ከተምፅእ ዝገብረካ እሱ እዩ ናይ መጀመርያ ርእሰ ርክበት ምስ ተምሃርካ ትረኽቦ በነፊት እንታይ እንድሕር ዳ ኢልና ወይ ጥቕሚ ሰላምካ ውሕስ ይኸውን ምልኣት ዘለዎ ሰላም ህልወካ እሳ ሰላም እዚኣ ፍፅምቲ ዝኾነት ሰላም እፎይታ ትበካ ናይ በደለኛ ስምዒት ኣበኻ የለን ናይ ርእሰ ነቐፌታ ስምዒት የለን ምስ ገዛእ ርስኻ ዝተባእስካ ኣይኮንካን እዚኣ ሰላም እዚኣ ምስ መፀት ኣብ ዙርያኻ ዘሎ ኩሉ እንዳተመሓየሸ እዩ ዝመሓየሽ ኣብ ዙርያኻ ዘሎ ማለት ስድራ ቤትካ ፋይናንሳልካ ስፕሪቹዋል ናትካ ኩለንትናኻ እንዳተመሓየሸ እናጣየጠ ርእሰ ርክበት ቀሊል ወይ ኖርማል ጌርና ክንወስዶ ኣይንክእልን ኢና ንምንታይ ዝዓበየ ነገር ስለ ዝኾነ ኣብ ሂወት እንታይ ክውስን ሰብ ምደለካ እንተትብሉኒ ርእሰ ርክበት ክውስን ምደለኹ ዝኾነ ይኹን ገዲፉ ቅድሚ መርዓ ቅድሚ ገለ ቅድሚ ውላድ ቅድሚ ቢዝነስ ቅድሚ ገዛ ምስራሕ ቅድሚ ዝኾነ ይኹን ነገር ክውስኖ ዝግብኦ ርእሰ ርክበት እዩ ንሳይ ኣሽዑ ገዛ ክሰርሕ ቤት ክሰርሕ መርዓ ክሰርሕ ውላድ ክሰርሕ ቢዝነስ ክሰርሕ መንፈሳውነት ክሰርሓሉ ትኽእል ካልእ ርእሰ ርክበት ሕቶ መንነት እዩ መን እዩ ዝብል ሰብ ብዙሕ ግዜ ምስ ብሄር ምስ ቋንቋ ምስ ዘርኢ ምስ ዓሌት ምስ ቤተ እምነት ገለ የተሓዞ እዩ መን እዩ ዝብል ግን ሕቶ ርእሰ ርክበት ግን ምስኡ ዝተሓሓዝ ኣይኮነን ሕቶ መንነት ምስ ብሄር ኣይኮነን ኣነ ከምዚ ብሄረይ መንነተይ እዚ ቋንቋይ እዚ ወይ ሃይማኖተይ እዚ ወይ ዘርአይ እዚ ወይ ገለይ እዚ ኖ ንሱ ምስኡ ዝተሓሓዝ ኣይኮነን ስለዚ ርእሰ ርክበት ሕቶ መንነት እዩ ዝምልስ ማለት እዩ ሕቶ ናይ መንነት እዩ ዝምልሰልካ ሰብ መን ዲፕ ከይዱሲ እዩ ዝዛረብ ርእሰ ርክበት እንድሕር ዳ ርኢናዮ ትርጉም ምንባር እዩ ማለት ሕቶ ትርጉም ምንባር ዝምልስ እዩ ርእሰ ርክበት ሕቶ ህይወት እዩ ርእሰ ርክበት ሕቶ ሓቂ እዩ ርእሰ ርክበት ሕቶ ራእይ እዩ ኣብዚኣ ሓንሳብ ገለ ሕቶታትኩም ክምልስ ደስ ይብለኒ ንሳተን ድማ እንታይ እየን ስለምንታይ ርእሰ ርክበት ምምሃር ኣድለየ ካባና ዶ ንሕናሲ ካብ ገዛእ ርእስና ዶ ጠፊእና ኢና ክትብሉ ክትሓቱ ትኽእሉ ኢኹም ቀዳማይ ነገር ክነገርኩም ቆልዓ ምስ ተወልደ ኣብ ስድራ ቤቱ ኣብ ኢት ስድራ ቤቱ ምስ መፀ ካብ መበል ሳልሳይ ተርሚ ናይ ጥንሲ ግዜኡ እቲ ቆልዓ ዝተውዕሉ ካብ መበል ሳልሳይ ተርሚ ናይ ጥንሲ ግዜኡ እቲ ቆልዓ እንታይ ዘጋጥሞ መስለኩም ኣቦኡን ኣድኡን ኣብ ዙርያ ዘሎ ከባብን ባህልን ያታን ወግዕን እምነትን
ክሰርሖ ይጅምር እቲ ፈጣሪ ፒር ገይሩ ዘምፅኦ ፍቕሪ ዝኾነ ደስታ ዝኾነ ሓጎስ ዝኾነ እዚ ኩሉ ይምንጠል ከም ዝምንጠል ከርእየኩም ይሕጀረ እዩ መጀመርያ ቆልዓ ምስ ተወልደ ኩሉ ጎረቤት ናባና ይመፅእ ተስተውዕሉ ኩሉ ጎረቤት ቆልዓ ምስ ተወልደ ነቲ ቆልዓ ክስዕሞ ነቲ ቆልዓ ኩሉ በቃ ክሕግዘድል ነቲ ቆልዓ ክሳብ 2 ዓመት 3 ዓመት ምስ ሸምገለ መንእሰይ ምስ ኮነ ግን ዝሓቶ ሰብ የለን ኣንለስ ቀረብቱ ኣፍቀርቱ ኣቦኡን ኣድኡን ገለ እንተዘይኮይኑ ዋይ እቲ ኩሉ ዝበህጎ ዝነበረ ቆልዓ ንኣብነት ሓደ ቆልዓ ሕብሪ ቆርቦት ብዘይገድስ ኣብ ሓደ ቦታ ተቐሚጡ እንተንረኽቦ ብሃይማኖት ብዘይገድስ ኩሎም ሰባት መቐረብዎ ብሕብሪ ቆርበት ብዘይገድስ ኩሎም ሰባት መቐረብዎ ብደረጃ ትምህርቲ ብዘይገድስ መቐረብዎ ብፆታ ብዘይገድስ መቐረብዎ ብሃገራውነት ፖለቲካ ብዘይገድስ መቐረብዎ ብቁጠባ ብዘይገድስ መቐረብዎ እዞም ኩሎም ሰባት ወላ ብመልክዕ ኩሎም መቐረብዎ ንሓደ ህፃን ምስ ዓበይ ግን ከምኡ ገይሮም ኣይቀርብዎን ምስ ዓበና ግን ብኩናትን ብባእስን ብንፍግን ብዓመፅን ወላ ኣብ ልዕሊ ሰበይትኻ ወላ ኣብ ልዕሊ ደቅኻ ጭካኔ ኣብ ልዕሊ ሰባት ዓመፅ ነውርድ ካበይ ዝተበገሰ ኢልኩም ትሓስቡ ሲምፕል ክነግረኩም ካብ ርእስና ስለ ዝጠፋና እዩ እቲ ብህፃንነትና ሒዝናዮ ንመፅእ ኣይደንቲቲ መንነት ንሱ ሚስለ ንገብር ኢና ምክንያቱ ሰብ መንፈስ ነፍሲ ኣካል ኣሎ እዚ መንፈስ እዚ ሒዝዎ ዝመፅእ ናብ ምድሪ ፒሩ ዝኾነ ኮንሽስነስ ወይ ድማ ንቕሓቲ ሕልና ዘለዎ ፒሩ ዝኾነ ንፁህ ዝኾነ ፅሩይ ዝኾነ ሕልና ገምሪ ህይወት ፍቕሪ ሓቂ ትርጉም ምንባር እዞም ኩሎም ኣብ ዘለው ሒዙ ዝመፅእ ግን ምስ መፃና ምስ መፀነቲ ቆልዓ ይሕዲግና ንህና ንሰርሖ ንህና ምስ ሰርሐናዮ ድማ ዓብይ ንዑይ ዝመስል ሕጂ ርእሱ ዘይረኸበ ሰብ ሓዳር ተገይሩ እንታይ መስል ረእይዎ ሕጂ ከም ዝጠፍእ ክርእየኩም እየ ሓዳር ተገይሩ ሕጉስ ሓዳር ይብሉን ኣቦኡን ኣድኡን ዝገብርዎ ዝነበረ ቀድሒ ዝመፅእ እሞ ድሓር ምስ ዓበየ ድማ ልክዕቲ ኣቦኡን ኣድኡን ዝገብርዎ ዝነበሩ እዩ ዝደግም ፋይናንሻሊ ናይ ቦኡን ናይ ድኡን ይደግም ዝምድና መንጎ ሰብኣይን ሰበይትን ናይ ቦኡን ናይ ድኡን ይደግም ኣቦኡን ኣድኡን እንተተፋቲሖም ናይ ምፍታሕ ተኽእሉ ልዑል እዩ ኣቦኡን ኣድኡን ይተሃራረሙ እንተነይሮም ናይ ምትህራም ተኽእሉ ልዑል እዩ ኣቦኡን ኣድኡን ይቃያቆን ይጨቃጭቆ እንተነይሮም ናይ ምጭቅጫቅ ተኽእሉ ብሓዳሩ ልዑል እዩ ወይ ብዘይቦ ወይ ብዘይደን ድሕር ደኣ ሓሊፉ ኣብ ሂወቱ በቃ ኣቦይ ወይ ኣደይ ክስእን እየ ካብ ማለት ፍርሒ ስግኣት ስለ ዘለዎ ክምርዖ ከሎ ንስ ዓይነት ስግኣት ሒዙ እዩ ዝመፅእ ስለዚ ሰብ እዚ ጠፍኡ ዶ ኦፍኮርስ ጠፍኡ ዳስዋይ ርእሰ ርክበት ንብሎ ዘለና ካበይ ጠፍኡ ካብቲ ኦሪጂናል ክነብሮ ዝግብኦ መንነት ካብቲ ኦሪጂናል ክኾኖ ዝግብኦ ንስኻ መን ኢኻ ዝብል ሕቶ ዳስዋይ ክምልሶም ዘይደሊ ሕቶታት እንታይ ስለ ዝኾነ እዮም ብካልእ መሊኡሎ ነቲ ካልእ ኮምፕሊትሊ ጠፍኡ ኣሎ ማለት ሕጂ ኣነ ጠፍኡ ኣለኹ ድየ ክብል ከሎ ሰብ ወልፊ ዘይብሉ ዝኾነ ይኹን ሕቶ ዘይብሉ በቃ ኣብሶሉት ሰላም ዘሎ ሰብ እንተኮይኑ ርእሰ ርክበት ኣይድልየንን ክብለና ክእል እዩ ራእይ ዘለዎ ክኸውን ኣለዎ መን ኢኻ ተባሂሉ ዝምልስ ክኸውን ኣለዎ መንፈስ ነብሲ ኣካሉ ከመይ ከም ዝሰርሕ ዝፈልጥ ክኸውን ኣለዎ ሓሳቡን ስምዒትን ዝቆፃፀር ሰብ ክኸውን ኣለዎ እዚ ርእሰ ርክበት ኣይድልየንን እንታይ ኢሉ ወል የምሕረሉ እዩ ምክንያቱ ስፕሪቹዋሊ ማቹሪ ርእሱ ረኪብሉ ንብሎ ኣለና ማለት እዩ ኣት ደ ሴም ታይም ድማ እንታይ ኣለዎ ሓቂ እንታይ ምዃኑ ፈልጥ ሂወት እንታይ ምዃኑ ርአ ኣለዎ ትርጉም ሂወት ዝፈልጥ ዝተረድኦ እዩ ሪሌሽንሽፕ ከመይ ከም ዝተሓዝ ዝፈልጥ ናብ ሓዳር እሹ የብሉን ፋይናንሽል እሹ የብሉን እዚ ኩሉ እሹ ዘይብሉ እንተኮይኑ ርእሱ ረኪቡ ከሎ ክንብልስ ንኽእል ንኸውን ሰላም ድማ ክህልወሉ ሙሉእ ሰላም ጥዕና ድማ ኣካሉ ዝኾነ ሕማም ክህልዎ ይብሉን ወላ ሕማም ተርእናዮም ዝገርመኩም ሰብ ካብ ገዛ ርእሱ ስለ ዝገዓዘ ካብ ገዛ ርእሱ ግዒዙ ማለት ብካልእ ኣዘራርባ እቲ ምጥፋእ ንብሎ ዘለና እዚ ነብስኻ እዚ ኣካልካ ይኮንና ንዛረብ ዘለና ናይ መንነት ምጥፋእ ይትሕቶ እቲ ናይ መንነት ምጥፋእ ድማ እንታይ መስለኩም መንነት ክንብል ከለና ብሄር ቋንቋ ዘርኢ ዓሌት ኣይኮነን ኣነ ቋንቋ ይዛረብ ኣለኹ ባህለይ ኣኽቢረ ዝኸይደ ሃይማኖተይ ኣኽቢረ ዝኸይደ ብዛዕባ ይኮንና ንዛረብ ዘለና ብዛዕባ ሃይማኖትን ባህልን ቋንቋን ያታን ወግዕን ኣይኮንና ንዛረብ ዘለና ብዛዕባ ኢና ንዛረብ ዘለና ብዛዕባ እቲ ፐርሰን ኣምላኽ ዝፈጠሮ ሰብ ትክክለኛ ክኾነ ዝግብኦ ከስተማቕሮ ዝግብኦ ክህልዎ ዝግብኦ ሂወት ክህልዎ ዝግብኦ ራእይ ክህልዎ ዝግብኦ ትርጉም ምንባር ክህልዎ ዝግብኦ ኣቦነት ኣደነት ወላድን ወላዲትን ኣይበልኩም ኩሉ ሰብ ወላድን ወላዲትን ክኾኑ ክእል እዩ ስለዝኾነ እዩ
ርእሱ ስለ ዘይረኸበ ሰብ ኣስተውዕሉ ርእሱ ስለ ዘይረኸበ ሰብ ብዙሕ ግዜ እንታይ ኣጋጥሞ ማለት እዩ ርእሱ ስለ ዘይረኸበ ብዙሕ ኣብ ሂወት ዘይብሉ ሓዳር ክመርሕ ንረኽቦ ማለት እዩ ሂወት ዘይብሉ ሓዳር ሂወት ዘይብሉ ሓዳር ማለት ኣብ ነፍሲ ወከፍ ዳርጋ እንተሪኢኻዮ ሓደ ካብ ብዓሰርተ እዩ ምናልባት ሂወት ዘለዎ ሓዳር ክህሊ ዝኽእል እቶም ትሽዓተ ግን ሂወት ዘይብሎም እዮም ኣብ ብዙሕ ግዜ ክንሪኦ ከለና ዝበዝሐ ኣብ ዓለምና ዘሎ ሓዳራት ተሪኢኻዮ ወላ ኣብ ናህና ሕብረተሰብ ሓበሻ ሕብረተሰብ እንታይ እዩ ዘሎ እንድሕር ዳኣየልና ኣብ ውሽጡ ኣብቲ ናይ ሓበሻ ኮሚኒቲ እንታይ ኣሎ መስለኩም እቲ በቃ ስኢልካ ከም ሰብኣይን ሰበይትን ተኣትት ትወፍር እምበር ላይፍ የብሉን ሂወት የብሉን ሂወት ዘለዎ ኣቦነትን ኣደነትን ክህልወካ ኣሎ ሂወት ዘለዎ ሓዳር ክህልወካ ኣሎ ሂወት ዘለዎ ቢዝነስ ክህልወካ ኣሎ ሂወት ዝኾነ መንፈሳውነት ክህልወካ ኣለዎ ሂወት ዝኾነ ጥዕና ክህልወካ ኣለዎ ሂወት ዝኾነ ኣነባብራ ክህልወካ ኣለዎ ኣብ ነብሲ ወከፍካ ካብዚ እንድሕር ደኣ ጎዲሉ ግን ዳስዋይ ሰብ ርእሰ ረኽበት የድልየን ብልጠና ከም ዝጠፋእካ ብምንታይ ትፈልጥ ከም ዝጠፋእካ ሂወት ዘይብሉ ሓዳር ተለካ ኮይኑ ሓዳረይ ሰላም እንተይልካ ፋይናንሻል ኢኸ ፋይናንሻል ሰላም እንተልካ ብእምነት ደረጃ ከምስ ኣምላኽ ዘለካ ኮኔክሽን ብፀገም ኣለኒ እንተይልካ ወይ ፀገም የብለይ እንተይልካ ብቆልዑ ብደቅኻ ኸ ኣብ ጥዕናኻ ኸ ምስ ሰባት ዘለካ ዝምድናኸ ኣመለኻኽታኻ ራእ ኣለካ ድዩ እዚኣቶም ኩሎም ፈቲሽካ ካብኣቶም እንድሕር ደኣ ገለ ጉድለት ኣሉ ዛስ ዋይ ካብ ርእስኻ ስለ ጠፋእኻኻ እምበር ንሶም ሳይግብኡኻን እዮም ንብሎ ዘለና ሰብ እቲ ሰብ ክነብሮ ዝግብኦ ሲ ካልእ ስለ ዝኾነ እዩ ስለዚ ስለምንታይ ርእሰ ረኽበት የድልየና ንዝብል ብከምዚ ክንሪኦ ይደሊ ርእሰ ረኽበትን ርእሰ ዕቤትን ፍልልይ ኣለዎም ድዩ ኤን ኢኸ ዝቅድም ወይ ርእስኻ ዓቢኻ ድኻ ሽዑ ርእሰ ረኽበት ትገብር ኖ መጀመርያ ርእስኻ ክትረክብ ዝግባእካ ኣበይኻ ክትዕቢ እሞ ርእሰ ረኽበትን ርእሰ ዕቤትን ይፈላለዩ እዮም ርእሰ ረኽበት ይቀድም ርእሰ ዕቤት ወይ ኣብ ነፍሲ ወይ ኣብ ኣካል ክኾን ይኽእል እዩ ርእሰ ረኽበት ግን መንፈስ ነፍሲ ኣካል ንኩሎም ኢንክሉድ ዝገብር ስፔሻሊ ድማ ኣብ መንፈስን ኣብ ነፍስን ዘሎ ማእከል ገይሩ ይሰርሕ ርእሰ ዕቤት ግን ንኣብነት ብዛዕባ ገዛእ ርስኻ ምዕባይ ክዛረብ ትኽእልካ ፐርሰናል ዲቨሎፕመንት ኮርስስ ብጣዕሚ ክትወስድ ትኽእልካ ግን ራዲካል ዝኾነ ትራንስፎርሜሽን ከምፅልካ ኣይክእሉን እዮም ራዲካል ትራንስፎርሜሽን ማለት ካብ መሰረታዊ ዝኾነ ለውጢ ከምፃልካ ግን ኣይክእልን እዩ ስለዚ ኣብዚ ክንከዶ ዝደሊ ነጥቢ እንታይ እንድሕር ዳ ኢልና ርእሰ ርኽበት ንሱ እዩ ዛስዋ ኢና መባእታዊ ርእሰ ርኽበትን ካልኣይ ደረጃ ርእሰ ርኽበትን ኣቐሚጥና ትምህርቲ ንምንታይ እቲ ቀዳማይ ርእሰ ርኽበት ንምሁሮ ናይ ሰብ ኩለንትንኡ ከመይ ክርዳእ ከም ዘለዎ ሓደ ኣብኡ ድማ ዝተበደሎም እንተለዎ ካህፃብነቱ ዝሓለፎም ኣብ ሂወቱ ገለ መለታት እንተለዉ ድማ ይሓዊ ወይ ዝተቐየሞም ድዮም ገለ ንሶም ሓዊዩ ራእይ ክሕንፅፀሉ ዝኽእለሉ ባይታ ውህበት ፈሊጡ ባይታ ንምፍጣር ድማ ሽዑ ናብ ኣድቫንስ ንወስዱ ኣብ ኣድቫንስ ድማ ክኸዶም ዝግብኦ ቫልዩ ክብርታት ናይ ሂወቱ ፕሪንስፕል ናይ ሂወቱ ናቱ ሊደርሽፕ ክዕብየሉ ዝኽእል ከምኡ ድማ ኣብ ውሽጡ ዘሎ ፀጋታት ኣለሊሲ ንትውልዲ ከበርክተሉ ዝኽእል ንድሕሪት ዘይምለሰሉ ሰላሙ ኣውሒሱ እቲ ክሃንፆ ዝኽእል ድማ ክሃንፅ ዝኽእለሉ መባእታዊ ርእሰ ርኽበት ይመሃር ድሕሪ ኣድቫንስድ ይመሃር ከምኡ ኢልና ክላስ ሰሪዕና ዘለና ኣብ ኣና ኢንተርናሽናል ኣካደሚ ማለት እዩ ስለዚ ርእሰ ዕቤት ፀኒሑ ዝመፅእ እዩ ኣይድለን ኣይኮንኩን ዝብል ዘለኹ ግን ከቅደም ዝግብኦ ርእሰ ርኽበት እዩ ንምንታይ ርእሱ ከይረኸበ ኣበይ ይክዕቢ እሞ ሕጂ ሕሰብዎ ነዛ ፒሮ ላምሳይ ኣይኮነን ነዛ ፒሮሲ ክፅሕፍ ደልየ እንድሕር ዳ ኢለሲ እቲ ምፅሓፍ እንድሕር ዳኣኒ ወይ ብርእሰ ዕቤት ተወሲድናዮ መጀመርያ ግን ኣበይ ከም ዘላታ ፒሮ ክረኽባ ኣለኒ ምስ ረኸብክዋይ ክፅሕፍ ዝኽእል ብካልእ ኣዘራርባ ርእሰ ርኽበት ምስ ሓዝክ እየ ርእሰ ዕቤት ክሓስብ ዝኽእል ስለዚ ሓፈሻዊ ነዚ ይመስል ማለት እቲ ዘለና ሓሳብ ኣዘየ ዘመስግነኩም ብሉፃት ኢኹም ምናልባት ናይ ሕቶን መልስን ዕድል ክንህብ ኢና ስፍሕ ዝበለ ማለት እዩ